ሰላም ዝኸበርኩም ተኸታተልቲ መደባትና፣ ንህልው ኩነታት ማእከላይ ምብራቕ ኣመልኪቱ ንሎሚ 6 ሚያዝያ 2026 ዝተዳለወ ዜናዊ ጽሑፍ ናባኹም ነብሎ፣ ምክትታልኩም ንዕድም። ፕሬዚደንት ኣሜሪካ ዶናልድ ትራምፕ ኢራን መጻብቦ ሆርሙዝ ክትከፍት ጸርፊ ኣሰንዩ የፈራርሕ። ሓላፊ ስለያ ኢራን ብመጥቃዕቲ እስራኤልን ኣሜሪካን ተቐቲሉ። ኣሜሪካ እቲ ትፍክሮ ዘላ እንተፈጺማ ኢራን ከም ዘይተናሕሲ ትገልጽ። ሰራዊት ኣሜሪካ ንትራምፕ ኣይፋል ክብል እንተኾይኑ ክንርኢ ኢና ክብል ኣማኻሪ ፕሬዚደንት ኦባማ ነበር ገሊጹ። ፕሬዚደንት ኣሜሪካ ዶናልድ ትራምፕ ኢራን መጻብቦ ሆርሙዝ ክትከፍት ጸርፊ ኣሰንዩ የፈራርሕ። ፕሬዚደንት ኣሜሪካ ዶናልድ ትራምፕ ኢራን መጻብቦ ሆርሙዝ ንኹለን መራኽብ ክትከፍት ዝሃቦ ገደብ ግዜ እንተዘይተሰማሚዓ መመንጨዊ ሓይሊ ኤሌክትሪክን ድልድላትን ኢራን ከም ዘዕኑ ኣፈራሪሑ። ነቲ ኣቐዲሙ ሲኦል ከም ዘውርደሎም ዝፍክሮ ዝነበረ እኳ እንተደገሞ፣ ምስ ቴህራን ስምምዕ ንምብጻሕ ግን ጽቡቕ ዕድል ከም ዘሎ እውን ንማዕከናት ዜና ኣሜሪካ ገሊጹ። ኢራን ነቲ መጠንቀቕትኡ ሓልፋይ ዘይብሉ ርቡሽን በሃምን ክትብሎ እያ ነጺጋቶ። ትራምፕ ሓድሽ ቅድመ ኩነት ዘቕረበ ኣባል ናይታ ኣብ ኢራን ተወቒዓ ዝተሓምሸሸት ነፋሪት ውግእ ኣሜሪካ ንምውጻእ ዝተኻየደ ስርሒት ዓወት ምዝዛሙ ድሕሪ ምግላጹ እዩ። ኣሜሪካን ኢራንን ነቲ ኣብ ደቡባዊ ምዕራብ ኢራን ዝወረደ ወተሃደር ኣሜሪካ ንምሓዝ ተቐዳዲመን። እቲ ኣብራሪ F-15 ብዓርቢ ነፋሪቱ ምስ ተሃርመት ቁሩብ ጸኒሑ እዩ ተረኺቡ። ኢራን ነዚ ንልዕሊ ወርሒ ዝቕጽል ዘሎ መጥቃዕትታት ኣሜሪካን እስራኤልን መሻርኽተን ዝበለተን ሃገራት ወሽመጥ ዓረብ ብምጥቃዓ ምላሽ ትህብ ዘላ። ኢራን ኣብቲ 20 ሚእታዊት ነዳድን ጋዝን ዓለምና ዝሓልፈሉ ኣገዳሲ መስመር ማይ እውን ብዓብዩ ዕጽዋ ኣካይዳ፣ ብሰንኩ ድማ ዓለማዊ ዋጋ ነዳዲ ሰማይ ዓሪጉን ዋጋታት ንብረት ወሲኹን። እዚ ቅልውላው ትራምፕ ኣብ መጋቢት ኢራን ነቲ መጻብቦ ዳግማይ ክትከፍት ደጋጊሙ ገደብ ግዜ ከውጽእ ምኽንያት ኮይኑ እዩ። ብሰንበት እውን ቅድመ ኩነት ብምቕራብ ኣብ ትሩዝ ሶሻል መጠንቀቕታ ሂቡ። ዝተሓወሶ መጠንቀቕታ ትራምፕ ሶሉስ መዓልቲ ናይ መመንጨዊ ሓይሊ ኤሌክትሪክን ድልድላትን ክትከውን እያ። ኩሉ ብሓደ ክፍጸም እዩ። ኣብ ኢራን ቅድሚ ሕጂ ዘይተራእየ ድማ ክኸውን እዩ ክብል ድሕሪ ምሕንሓን ኣጸያፊ ቃል ብምጥቃም ኣቱም ዕቡዳት ደቂ ሓራም ነቲ መጻብቦ ክፈትዎ እንተዘየሎ ኣብ ሲኦል ክትነብሩ ኢኹም፣ ምስጋና ንኣምላኽ ይኹን፣ እንታይ ከም ዝስዕብ ክትርእዩ ኢኹም ድማ ኢሉ። ብድሕሪኡ ንፎክስ ኒውስ ኣብ ዝሃቦ ሓበሬታ ግን ኣብ ስምምዕ ክብጻሕ ጽቡቕ ዕድል ከም ዘሎ ገሊጹ። እንተኾነ ብቕልጡፍ እንተዘይተሳኺዑ ንኹሉ ብምዕናው ከምኡውን ነዳዲ ንምውሳድ ይሓስብ ከም ዘሎ ኣይሓበን። ጸኒሑ ን6 ሚያዝያ ኣቐሚጥዎ ዝነበረ ናይ መወዳእታ ገደብ ግዜ ኣናዊሕዎ። ትራምፕ መጻብቦ ሆርሙዝ ዳግማይ ንምኽፋት ዘቐምጦ ገደብ ግዜ ከናውሕን ከወንዝፍን ብዙሕ ግዜ ተራእዩ እዩ። ትራምፕ ብ21 መጋቢት ኣብ መጀመርታ መጻብቦ ሆርሙዝ ኣብ ውሽጢ 48 ሰዓታት ሙሉእ ብሙሉእ ክፉት እንተዘይኮይኑ ንመመንጨዊ ሓይሊ ኤሌክትሪክ ኢራን ክድምስሶ ምዃኑ ኣፈራሪሑ ነይሩ። ወሃቢ ቃል ቤት ጽሕፈት ፕሬዚደንት ኢራን ማህዲ ታባታይ ብሰንኪ ኲናት ንዝወረዶም ዕንወት ንገለ ክፋሉ ንምክሕሓስ እቲ መጻብቦ ክኸፍት ምዃኑ ተዛሪቡ። ኢራን በቲ መጻብቦ ንዝሓልፋ መራኽብ ከተኽፍል መደብ ከም ዘለዋ ኣመልኪታ። እንተኾነ ነተን ምስ ኣሜሪካን እስራኤልን ርክብ ዘይብለን ሃገራት ደኣ እምበር ንኹለን መራኽብ ኣይኮነን። ጀነራል ዓሊ ዓብደላሂ ኣልያባዲ ካብ ማእከላይ ወተሃደራዊ እዚ ኢራን ምፍርራሕ ትራምፕ ሓልፋይ ዘይብሉ ርቡሽ፣ ሚዛናዊ ዘይኮነ ዕሽነት ዝመልኦ ስጉምቲ ምዃኑ ብምግላጽ ንሶም እውን ንመራሕቲ ኣሜሪካ ኣፈፌት ሲኦል ክረሓው እዩ ክብል ፈኪሩ። እዚ ከምዚ ኢሉ እንከሎ እስራኤል ኣብ ሲቪላዊ መሰረተ ልምዓት ኢራን መጥቃዕቲ ፈጺማ። ብሰንበት ኣብ መሰላጥያታት ፔትሮኬሚካል ደብዲባ። ተወሰኽቲ መሰላጥያታት ጸዓት ንምውቃዕ ድማ ፍቓድ ኣሜሪካ ትጽበ ከም ዝነበረት ሰበስልጣን ምክልኻል እታ ሃገር ገሊጾም። ኣሜሪካን እስራኤልን ብሰንበት ኣብ ደቡባዊ ምዕራብ ኢራን ንዝርከብ ኣህጉራዊ መዕርፎ ነፈርቲ ቃስም ሶሊማኒ እውን ኣጥቂዐን። ኢራን እውን ብወገና መሓዙት እስራኤልን ኣሜሪካን ንዝበለተን ኣብ ወሽመጥ ዓረብ ንዝርከባ ሃገራት ድሮናትን ሚሳይላትን ምትኳስ ቀጺላ ኣላ። ትማል ሰንበት ኣብ እስራኤል ከተማ ሓይፋ ዝርከብ መንበሪ ህንጻ ብባሊስቲክ ሚሳይል ተሃሪሙ ኣርባዕተ ሰባት ቆሲሎምን። ሰብመዚ ኣቡዳቢ ኢራን ሚሳይል ድሕሪ ምውንጫፋ ስኳጆታት ንመሳለጥያ ፔትሮኬሚካል ኣብ ቡርጃ ዝርከብ ሃሪሙ ባርዕ ስለ ዝፈጠረ ንምጥፍኡ ይቃለሱ ከም ዘለዉ ገሊጾም። ኩዌት መጥቃዕቲ ድሮን ኢራን ንመሳለጥያታት ነዳድን ፔትሮኬሚካልን ኣዝዩ ከም ዝሃሰዮ ገሊጻ። ኣብ ባሕሬን እውን ናይ ኢንዱስትሪን ነዳድን ትካላት ዕላማ ተገይሮም እዮም። ሓላፊ ስለያ ኢራን ብመጥቃዕቲ እስራኤልን ኣሜሪካን ተቐቲሉ። እስላማዊ ሓለዋ ሰውራ ኢራን ሓላፊ ስለያ እታ ሃገር ከም ዝተቐትለ ኣፍሊጡ። እቲ ብማዕከናት ዜና ኢራን ዝተዋህበ መግለጺ ማጅድ ካደሚ ሎሚ ንግሆ ከም ዝተቐትለ ዝገልጽ ኮይኑ፣ ንእስራኤልን ኣሜሪካን ተሓተቲ ይገብር። ብዛዕባ እዚ ቅትለት ዝተሓተተ ሓይልታት ምክልኻል እስራኤል IDF ነቲ ጸብጻብ ክንርእዮ ኢና ክብል ምላሽ ሂቡ። ካደሚ ነቲ ኣብ 15 ሰነ 2025 ዝተወልዐ ን12 መዓልታት ዝጸንሐ ኲናት ብእስራኤል ዝተቐንጸለ መሓመድ ካዘሚ ተኪኡ ኣብዚ ሓላፍነት ደይቡ። ካደሚ ኣብቲ እዋን ኣብ መላእ ኢራን ዝተራእየ ተቓውሞታት፣ ኣሃዱ ሳይበር ውግእን ስለያ እስራኤልን ሓዊሱ ልዕሊ 10 ትካላት ጸላኢ ተራ ከም ዝነበሮም ገሊጹ ነይሩ። ብመሰረት ኣብ ኣሜሪካ ዝመደበሩ ትካል ሰብኣዊ መሰላት፣ ኣብቲ ኣብ ጥሪ ዝተኻየደ ሰልፊ ተቓውሞ ብውሕዱ 7,000 ሰባት ሞይቶም ወይ ድማ ተቐቲሎም። ኣሜሪካ እቲ ትፍክሮ ዘላ እንተፈጺማ ኢራን ከም ዘይተናሕሲ ትገልጽ። ኣሜሪካ ኣብ ልዕሊ ሲቪላዊ ትሕተ ቅርጺ ኢራን ክትሃርም ምዃና እትገልጾ ዘላ ምፍርራሕ እንተፈጺማቶ፣ ብዘይ ጥርጥር ካብ ዕጡቓት ሓይልታት እስላማዊት ሪፓብሊክ ኢራን ወሳንን ኩሉ መዳያውን ምላሽ ከም ዝወሃቦ ሚኒስተር ጉዳያት ወጻኢ ኢራን ሓቢሩ። ሚኒስተር ጉዳያት ወጻኢ ኢራን ምስ ፈረንሳዊ መዘንኡ ዣን ኖኤል ባሮት ኣብ ዝገበሮ ናይ ቴሌፎን ዝርርብ እዩ ከምኡ ዝበለ። ዓባስ ኣራግቺ ምፍርራሕ ኣሜሪካ ምስ ገበናት ኲናትን ምጽናት ዓሌትን ዝተመጣጠነ እዩ ክብል እውን ከሲሱ ኣሎ። ነቲ ዝተገብረ ዝርርብ ክልቲኦም ሰበ ስልጣናት ኣመልኪቱ ዝወጸ ሓበሬታ ከም ዘመልክቶ፣ ባሮት ኣብ ልዕሊ ትሕተ ቅርጺ መጥቃዕቲ ምፍጻም ኣብቲ ዞባ ዝያዳ ወጥሪ ከም ዝስዕብ ገሊጹ። እዚ ድማ ዲፕሎማስያዊ ፍታሕ ከም ዘድሊ ኣስሚሩሉ። ሰራዊት ኣሜሪካ ንትራምፕ ኣይፋል ክብል እንተኾይኑ ክንርኢ ኢና ክብል ኣማኻሪ ፕሬዚደንት ኦባማ ነበር ገሊጹ። ኣብ እዋን ምምሕዳር ፕሬዚደንት ኦባማ ምክትል ኣማኻሪ ሃገራዊ ድሕነት ነበር ቤን ሮድስ፣ ትራምፕ ኣብ ኲናት ኢራን ዝኽተሎ ዘሎ ኣቀራርባ ንበይኑ ሓደ ሰብ ኣብ ሓደ ክፍሊ ኮይኑ ውሳነታት ዝውስን ዘሎ ኮይኑ እዩ ዝስምዓካ ክብል ነቒፉ። ኣቐዲሙ ንራድዮ ኣርባዕተ ኣብ ዝሃቦ መግለጺ፣ ትራምፕ ኣብ ፖለቲካውን ወተሃደራውን ኣማኸርቲ ዝምርኮስ ኣይመስለንን፣ ከምኡውን ንቡር መስርሕ ዝኽተል መራሒ ከም ዘይኮነ ገሊጹ። ሮድስ ነቲ ፕሬዚደንት ኣሜሪካ ንሲቪላዊ ትሕተ ቅርጺ ኢራን ንምዕናው ዝሃቦ ናይ መወዳእታ መጠንቀቕታ ኣመልኪቱ፣ ገበናት ኲናት ክፍጽም ምዃኑ የፈራርሕ ከም ዘሎ ኣረዲኡ። ወተሃደራዊ ሓይሊ ኣሜሪካ ንትራምፕ ኣይፋል ክብል ድሉው እንተኾይኑ ክንርኢ ኢና ድማ ይውስኽ። ትራምፕ እዚ ኲናት ኣብ መኣዲ ዘተ ጥራይ ከም ዝውዳእ ክቕበል ኣለዎ ዝብል ሮድስ፣ ኢራን ብመጥቃዕትታት እኳ እንተተዳኸመት፣ ብመጻብቦ ሆርሙዝ ኣቢላ ግን ኣብ ልዕሊ ዓለማዊ ቁጠባ ክህልዋ ዝኽእል ጽልዋ ርኢኻ ሓያል ከም ዘላ ይዛረብ። ዝኸበርኩም ተኸታተልቲ መደባትና፣ እዚ ክትከታተልዎ ዝጸናሕኩም ንህልው ኩነታት ማእከላይ ምብራቕ ኣመልኪቱ ብዝተፈላለያ ማዕከናት ዜና ዝወጸ እዋናዊ ጽሑፍ እዩ። ስለ ምክትታልኩም ኣዚና እንዳመስገና፣ ሓደሽቲ ምዕባለታት እንዳተኸታተልና ናባኹም ከነብሎ ኢና። ንዝህልወኩም ርእይቶ ኮነ ሓበሬታ ኣብ ኮመንት ሰክሽን ግደፉልና። ከምኡውን ሳብስክራይብ፣ ሼር፣ ላይክ ምግባር እውን ኣይትሕመቑ እናበልና ንፍለየኩም።